ሰላም ዝኸበርኩም ተኸታተልቲ ሲኔማ ሰመረ። ኣብዚ ሓድሽ ዓመት ስፖርት ውድድራት ብሽክለታ ንኽጅምር መዓልትታት ተሪፍዎ ኣብ ዘለወሉ ግዜ፣ ዝሓለፈ ዓመት ታደይ ፖጋቻ ዓብላሊ ብቕዓት ድሕሪ ምንጽብራቑ ተላዒሉ ዝነበረ ክትዕ፣ ሎሚ ዓመት እውን ድሮ ቅድሚ ምጅማር ናይ ወርልድ ቱር ውድድራት ክበጋገስ ይረአ ኣሎ። እቲ ክትዕ ኣብ ቅድድም ብሽክለታ ጎት ወይ ድማ ናይ ኩሉ ግዜ እቲ ዝበለጸ መን እዩ? ታደይ ፖጋቻ ዶ ኤዲ መርክስ ዝብል እዩ። ነዚ ምርኩስ ብምግባር እምበኣር እዞም ክልተ ተቐዳደምቲ ዘለዎም ናይ ዓወት ቁጽርታት ዘድህስስ ትሕዝቶ ሒዘልኩም ቀሪበ ኣለኹ። ሰናይ ምክትታል። ከም ቀዳማይ መወዳደሪ ነጥቢ እንርእዮ ውህሉል ዓወታቶም እዩ። ስሎቬንያዊ ሻምፒዮን ዓለም ታደይ ፖጋቻ ዛጊት ኣካይድዎም ኣብ ዘሎ 396 ናይ ውድድር መዓልታት 108 ዓወታት ተጎናጺፉ ኣሎ። እዚ ማለት ድማ ኣብ ዝኣተዎ ውድድር 27.3 ሚእታዊት ናይ ምዕዋት ተኽእሎ ኣለዎ። እዚ ማለት ድማ ካብ ዝኣተዎም ውድድራት ነቶም 27.3 ሚእታዊት ቀዳማይ ኮይኑ ተዓዊቱ ኣሎ። ብዘይካዚ ፖጋቻ ካብ ነፍሲ ወከፍ 3.7 ውድድራት ብውሕዱ ሓደ ዓወት የመዝግብ። ታደይ ፖጋቻ ኣብ 165 ውድድራት ምስ ብሉጻት ሰለስተ ብምዃን ውድድሩ ፈጺሙ። ኣካይድዎም ኣብ ዘሎ ውድድራት ኣብቲ 41.7 ሚእታዊት ውድድራት ናይ ፖድየም ዓወት ኣመዝጊቡ። ብዘይካዚ ፖጋቻ ኣብ 245 ውድድራት ምስ ቀዳሞት 10 ብምዃን ውድድሩ ፈጺሙ። 62.4 ሚእታዊት ካብ ውድድራቱ ምስ ቀዳሞት 10 ብምዃን እዩ ዛዚምዎ። ቤልጅማዊ ኤዲ መርክስ ኣብ ናይ ብሽክለታ ሞይኡ ካብ ዘካየዶም 879 ውድድራት 279 ውድድራት ቀዳማይ ኮይኑ ተዓዊቱ ኣሎ። ናይ ዓወት ሬሽኡ 3.7 ሚእታዊት ክልካዕ እንከሎ፣ ኣብ ነፍሲ ወከፍ 3.15 ውድድራት ብውሕዱ ናይ መድረኽ ዓወት የመዝግብ ነይሩ። ኤዲ መርክስ ኣብ 492 ውድድራት ምስ ቀዳሞት ሰለስተ ብምእታው፣ ካብ ዝጀመሮም ውድድራት 56 ሚእታዊት ኣብ ፖድየም ብምዃን ውድድራቱ ፈጺሙ። መርክስ ኣብ 779 ኣጋጣሚታት ምስ ቀዳሞት 10 ብምእታው፣ ብሓፈሻ ኣብ ዘካየዶም ውድድራት 88.6 ሚእታዊት ካብቶም ውድድራት ምስ ቀዳሞት 10 ብምዃን ወዲእዎም። ኤዲ መርክስ ኣብዚ ፖጋቻ ረጊጽዎ ዘሎ 27 ዓመት ዕድመ ኣብ 1972 እዩ በጺሕዎ። ኤዲ መርክስ ኣብ 72 ወዲ 27 ዓመት ኣብ ዝነበረሉ ግዜ 479 ውድድራት እዩ ኣካይዱ ነይሩ። ካብዚ ኣብቶም 186 ዓወት ብምምዝጋብ ናይ ዓወት ሬሽኡ 38.8 ሚእታዊት ተለኪዑ። ኣብቲ ግዜ ኤዲ መርክስ ካብ ነፍሲ ወከፍ 2.6 ውድድራት ሓደ ዓወት የመዝግብ ነይሩ። ኣብቲ ግዜ ኤዲ መርክስ ኣብ 287 ውድድራት ኣብ ፖድየም ዘደይቦ ዓወት ከመዝግብ እንከሎ፣ 429 ግዜ ድማ ምስ ቀዳሞት 10 ብምዃን ጸወቱ ወዲኡ። መርክስ ወዲ 27 ዓመት እንከሎ ካብ ዘካየዶም 479 ውድድራት ኣብቶም 59.9 ሚእታዊት ምስ ቀዳሞት ሰለስተ፣ ኣብቶም 89.6 ሚእታዊት ድማ ምስ ብሉጻት 10 ብምዃን እዩ ጸወቱ ወዲኡ። ኣብዚ ዝለዓል ዓቢ ሕቶ ፖጋቻ ንዓወታት ናይ ኤዲ መርክስ ክበጽሖ ይኽእል ድዩ ዝብል እዩ። እቲ መልሲ ግን ናይ ምርካቡ ተኽእሎ ዝተሓተ ኮይኑ ኢና ንረኽቦ። ናይ ፖጋቻ 27.3 ሚእታዊት ናይ ዓወት ሬሾ ምስ ናይ መርክስ 31.7 ሚእታዊት ዝቀራረብ እኳ እንተኾነ፣ እቲ ዝፍጠር ጸገም ኣብ ናይ ውድድር መዓልታት እዩ። ፖጋቻ ኣብ ሓደ ዓመት ብማእከላይ ገምጋም 44 ውድድራት ጥራይ እዩ ዘካይድ። ኤዲ መርክስ ግን ኣብ ግዜኡ ብማእከላይ ገምጋም ኣብ ዓመት 58.6 ሚእታዊት ውድድራት እዩ ዘካይድ ነይሩ። ኣብ 2024 25 ዓወታት፣ ዝሓለፈ ዓመት ድማ 20 ዓወታት ዝተጓናጸፈ ታደይ ፖጋቻ፣ ነዚ ዓመታዊ ዘመዝግቦ ዘሎ 20 ዝበጽሕ ዓወታቱ ኣብ ግምት ብምእታው፣ ንናይ ኤዲ መርክስ ብዝሒ ዓወታት ክመዓራርዮ ዝኽእለሉ እንኮ መንገዲ ኣብ ዝቕጽሉ ሸውዓተ ወይ ድማ ሸሞንተ ዓመታት፣ ከም ናይ ዝሓለፉ ክልተ ዓመታት ኣብ ሓደ ዓመት ዝሃረሞ ቁጽሪ ዓወታት እናደጋገመ ምስ ዝኸይድ ጥራይ እዩ። ሓደስቲ ብሉጻት መንእሰያት ተቐዳደምቲ ኣብ ዝፈርይሉ ዘለዉ ዘመን ታደይ ፖጋቻ ብኸምዚ ዘለዎ ዕብላለ ንዝቕጽሉ ሸውዓተ ወይ ሸሞንተ ዓመታት ክኸይድ ኣዝዩ ዝኸብድ እዩ። ብዘይካዚ ፖጋቻ ድሕርቲ ንራብዓይ ግዜኡ ንቱር ደ ፍራንስ ምዕዋቱ ኣብ ዝሓጸረ ግዜ ካብ ብሽክለታ ጥሮታ ናይ ምውጻእ ተኽእሎ ክህልዎ ከም ዝኽእል ገሊጹ ነይሩ እዩ። ከም ከም ካልኣይ መወዳደሪ ነጥቢ እንዕዘቦ ናይ ግራንድ ቱር ዓወታቶም እዩ። ኤዲ መርክስ ኣብ ብሽክለታ ኣብ ዝጸናሕሎም እዋናት ብድምር 11 ናይ ግራንድ ቱር ዓወታት ኣመዝጊቡ። ሓሙሽተ ኣብ ቱር ደ ፍራንስ፣ ሓሙሽተ ኣብ ጂሮ ዲ ኢታልያ፣ ሓንቲ ድማ ኣብ ቮልታ ስጳኛ። ፖጋቻ ዛጊት ኣርባዕተ ቱር ደ ፍራንስን ሓንቲ ጂሮ ዲ ኢታልያን ዝርከቦ ሓሙሽተ ናይ ግራንድ ቱር ዓወታት ኣለዎ። ካብቲ ኤዲ መርክስ ኣብ ጠቕላላ ናይ ፕሮፌሽናል ግዜኡ ዝተዓወቶ ናይ ግራንድ ቱር ዓወታት ድማ ብሽዱሽተ ዓወታት ይትሕት። ኤዲ መርክስ ኣብዚ ሕጂ ታደይ ፖጋቻ ዘለዎ ዕድመ ማለት ወዲ 27 ዓመት እንከሎ ሸውዓተ ናይ ግራንድ ቱር ዓወታት ነይርዎ። ፖጋቻ ግን ከምዚ ኣቐዲሙ ዝተገልጸ ሓሙሽተ ናይ ግራንድ ቱር ዓወታት ጥራይ እዩ ነይርዎ። ኤዲ መርክስ ኣብ 1972 ወዲ 27 ዓመት ኣብ ዝነበረሉ ግዜ መርክስ ብሓፈሻ ኣብ ትሽዓተ ናይ ግራንድ ቱር ውድድራት ተሳቲፉ። ኣርባዕተ ኣብ ቱር ደ ፍራንስ፣ ሓሙሽተ ድማ ኣብ ጂሮ ዲ ኢታልያ። እዚ ማለት ድማ ኤዲ መርክስ ክሳብ ወዲ 27 ዓመት ኣብ ዝነበረሉ ግዜ ካብ ዝተዓወቶም ሸውዓተ ናይ ግራንድ ቱር ውድድራት ካብ ዝገበሮ ትሽዓተ ውድድራት እዩ። ፖጋቻ ካብ ዘካየዶም ሸሞንተ ናይ ግራንድ ቱር ውድድራት ሓሙሽተ ዓወታት ሰኒዱ። ፖጋቻ ኣብ ቱር ደ ፍራንስ ሽዱሽተ ግዜ፣ ኣብ ጂሮ ዲ ኢታልያን ቮልታ ስጳኛን ድማ ሓሓደ ግዜ ተወዳዲሩ። ብሚእታዊት ክንቅምሮ እንከለና፣ ኤዲ መርክስ ን77 ሚእታዊት ናይ ግራንድ ቱር ውድድራቱ ናብ ዓወት ክልውጦ እንከሎ፣ ፖጋቻ ድማ ን62.5 ሚእታዊት ናይ ግራንድ ቱር ሱታፊኡ ናብ ዓወት ቀይርዎ። ፖጋቻ ነዚ ብኤዲ መርክስ ተነጺፉሉ ዘሎ ዝያዳ ሽዱሽተ ናይ ግራንድ ቱር ዓወታት ክበጽሖ እንተ ደኣ ኮይኑ፣ ኣብ ሓደ ዓመተ ስፖርት ብውሕዱ ከምቲ ኣብ 2024 ዝገበሮ ኣብ ክልተ ናይ ግራንድ ቱር ውድድራት ክሳተፍ ኣለዎ። ፖጋቻ ኣብ ናይ ጽድያ ዝካየዱ ናይ ክላሲክ ውድድራት ብዘለዎ ክቱር ፍቕሪ መብዛሕትኡ ግዜ ኣብ ዓመት ሓንሳብ እዩ ኣብ ናይ ግራንድ ቱር ውድድራት ክሳተፍ ዝረአ። ሳልሳይ መወዳደሪ ነጥቢ ኣብ ናይ ሞኒመንት ውድድራት ዘለዎም ዓወታት እዩ። ኤዲ መርክስን ታደይ ፖጋቻን ካብቲ ብዝያዳ ዘመሳስሎም ክልቲኦም ኣብ ናይ ግራንድ ቱር ኮነ ኣብ ናይ መድረኻትን ናይ ሓደ መዓልቲ ውድድራትን ብምልኣት ከድምዑ ዝኽእሉ ተቐዳደምቲ ብምዃኖም እዩ። ኤዲ መርክስ ኣብ ሙሉእ ናይ ብሽክለታ ሞይኡ 19 ናይ ሞኒመንት ዓወታት ከመዝግብ እንከሎ፣ ታደይ ፖጋቻ ድማ ክሳብ ዝሓለፈ ዓመት 10 ናይ ሞኒመንት ዓወታት ኣመዝጊቡ። ንህሉው ቁመና ፖጋቻ ኣብ ግምት ብምእታው፣ ፖጋቻ ነዚ ናይ መርክስ ዓወታት ክበጽሖ ይኽእል እዩ። ፖጋቻ ኣብ ዝሓለፉ ሰለስተ ዓመታት ሸውዓተ ናይ ሞኒመንት ዓወታት እዩ ከመዝግብ በቒዑ። ሰለስተ ኤል ሎምባርዲያ፣ ክልተ ሊየጅ ባስቶን ሊየጅ፣ ክልተ ድማ ንዙር ፍላንደርስ ተዓዊቱ ኣሎ። ኤዲ መርክስ ኣብዚ ናይ ፖጋቻ ዕድመ ማለት 27 ኣብ ዝነበረሉ ግዜ 12 ናይ ሞኒመንት ዓወታት እዩ ኣመዝጊቡ ነይሩ። ካብዚ ሕጂ ፖጋቻ ኣመዝጊብዎ ዘሎ ብኽልተ ዝዛይድ ማለት እዩ። እዚ ናይ ሞኒመንት ዓወታት ቁጽርታት ተቐራራቢ እኳ እንተኾነ፣ ኤዲ መርክስ ኣብ 1972 ወዲ 27 ዓመት ኣብ ዝነበረሉ ግዜ ካብ ዘመዝገቦም 12 ናይ ሞኒመንት ዓወታት ኣብ ውሽጦም ናይ ሓሙሽቲኦም ናይ ሞኒመንት ውድድር ዓወታት ዝሓቖፈ እዩ። ፖጋቻር ግን ዛጊት ንሚላን ሳን ሬሞን ፓሪስ ሩቤን ክዕወተሎም ኣይከኣለን። ኤዲ መርክስ ካብ 19 ድምር ናይ ሞኒመንት ዓወታቱ ሸውዓተ ሚላን ሳን ሬሞ፣ ክልተ ዙር ፍላንደርስ፣ ሰለስተ ፓሪስ ሩቤ፣ ኣርባዕተ ሊየጅ ባስቶን ሊየጅ፣ ሰለስተ ድማ ኤል ሎምባርዲያ ዘጠቓለለ ዓወታት ነይርዎ። 10 ናይ ሞኒመንት ዓወታት ታደይ ፖጋቻ ድማ ንኽልተ ቱር ፍላንደርስ፣ ንሰለስተ ሊየጅ ባስቶን ሊየጅ ከምኡ ድማ ንሓሙሽተ ናይ ኤል ሎምባርዲያ ዓወታት ዘጠቓለለ እዩ። ታደይ ፖጋቻ ንሚላን ሳን ሬሞን ፓሪስ ሩቤን ምዕዋት ካብ ዓበይቲ ዕላማታቱ ናይዚ ዓመት ገይርዎ ይርከብ። ራብዓይ ናይ መወዳእታን መወዳደሪ ነጥቢ ኣብ ሻምፒዮን ዓለም ዘለዎም ዓወታት። ፖጋቻ ኣብ ዝሓለፉ ክልተ ዓመታት ኣብ ዙሪኽ ከምኡ ድማ ኣብ ኪጋሊ ንዝተኻየዱ ክልተ ውድድራት ሻምፒዮን ዓለም ኣከታቲሉ ክዕወተሎም ብምኽኣሉ ነዚ ውድድር ክልተ ግዜ ተዓዊትሉ ኣሎ። ኤዲ መርክስ ድማ ካብ ፖጋቻ ብሓንቲ ናይ ሻምፒዮን ዓለም ዓወት በሊጹ ነዚ ውድድር ሰለስተ ግዜ ተዓዊትሉ። ኤዲ መርክስ ኣብ 1967፣ ኣብ 1971 ከምኡውን ኣብ 1974 እዩ ዘውዲ ሻምፒዮን ዓለም ደፊኡ። ኤዲ መርክስ ወዲ 27 ዓመት ኣብ ዝነበረሉ ግዜ ከም ናይ ታደይ ፖጋቻ ብተመሳሳሊ ክልተ ሻምፒዮን ዓለም ጥራይ እዩ ተዓዊቱ ነይሩ። ኣብ ሞንትሪያልን ሃውተ ሳቮይን ዝካየዱ ክልተ ቀጸልቲ ውድድራት ሻምፒዮን ዓለም ንታደይ ፖጋቻ ዝሰማምዑ መወዳደሪ ጽርግያ ዝሓዙ ብምዃኖም፣ ፖጋቻ ኣብዚ ኩርናዕ ንኤዲ መርክስ ዝበልጸሉ ግዜ ነዊሕ ኣይክኸውንን እዩ። ማርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም።